زرزر زينا سلسة تحساس أهجرا مع السنكلان لو معمت بعالم درجان من بالعسنا 4 بدرجة قردمان من بالعسراك زي تذكرها نزخر زعلت بدرجة هجراب كتم أسمران استخايدة بالآمل كيتا وكل إيرينا نازريت بين نزدلو تزبزب ليدة تخلمارين كتقربها سلسة تحساس أجراو معلت السنكلان هزبيك عندنا باين حبحبن سنكلان بزبل تيما بزتفلالي مسنار أوتات تذكرها سبسلطان መንግስትን ግንባርን ከመውን ዕዱማት አጋይሽ ኣብ ዝተረኸብሉ ኣብ ኣዳራሽ ኤክስፖ ኣስመራ ኣብ ዝተኻየደ ጽምብል ሚኒስተር ኤዮን ሰብኣዊ ድሕነትን ኣቶ ካሕሳይ ገብረ ሂወት ኣብ ዘስምዖ ቃል ሰለስተ ተሕሳስ ንኣፍራይነት ስንኩላን ካብ ዝጎሲ ጉጊ ኣመለኻኽታ ዝብገሱን ካብ ማሕበራዊ ንጥፈታት ዝንጽሩን ተርእዮታት ሓቢርና ንኸነወግዶም እተዘኻኽር ዕለት ምዃና ጠቒሱ መንግስቲ ኤርትራ ጥዕናን ኩነታት መነባብሮን ስንኩላን ንምምሕያሽን ንምምዕባልን ዘካይዶ ዘሎ ወፍሪ ኣተባባዒ ውጽኢት ይርከቦ ከም ዘሎ ኣረድዮም ملاين محجازن سنكلان قداي سدرا بيتهمن منغستن تراي زيكونه قداي كومن حبرتسبن ون مخانو زتقاسه مينستر كحساي محبرات سنكلان ኤርትራ ናብ ከባቢታትን ገጠራትን ብምውራድ ኮም ዝሰረቱ መደባት ሰሪዕን ክነጥፋ ስንክላን ካብ ተጸባይነት ርሒቆም ርእሶም ዝኽእሉሉ ባይታ ከጣጣሓን ዝህቡ አገልግሎት ዝተጸንዐን ዝተዋሃሃደን መለክዕ ክህልዎን ብዝተዋሃሃደን ዝሓየልን መንገዲ ክሰርሓ ኣዘኻኺሮም حزب المنغستن ኤርትራን ጸጋማት ተሓባቢርካ ናይ ምፍታሕ ሃብታም ባህሊ ስለ ዘለዎም ኤርትራውያን ስንኩላን ኣብ ኩሉ ማሕበራውን ጥፈታት ብማዕረን ክሳተፉ ሙሉእ ዕድል ኣለዎም ዝበለት ወኪል ውድብ ሕብራት ሃገራት ኣብ ኤርትራ ሚስስ ክሪስቲን ኡሙቶኒ ኤርትራ ምስ ካልኦት ሃገራት ብምንጽጻር ኣብ ልዕሊ ስንኩላን ልዑል ጠመተ ዘለዋ ሃገር ምዃና ኣነጺራ إذا خمزيلون كلهم محبرات حربينيات سنكلان كينات إيرترا تسمومانن عين سورانن كمون أبعتت مرتي عين سورانن تسمومانن نزخرت علت مهنات بمقبر سلفن كالمسانا روتاتن أكايدهم سلسة تحساس أقرأ معالت السنكلان لو معمد بعلم درجان مبل إسان 4 بدرجة هكردما نمبل إسراق زيها تذكرا كمان الأسيات تمهار بيت مرتوار سايكالو سوا مأكل من محبار بحرن بحلن من الأسيات بزبل تيما كاب 20 كساب 20 أب سوا تقايدوم أتب مهادها ماتي زبا سوان تكالات تمرتي العلوين مس بيت مرتوار سايكالو استود بقنا ناستا سلست وارح زغزل سبورتاون بحلاون وددرات مريت كباء كرصا مزون سنعان كمون حفشا فلتت كتعن مدرن زد تقاللين يروم أمازون تقنى حلافيت هرماتي زبا سوان تكالات العلوي تمرتن من سي منصور اسماعيل أبز سمعتو قال كنا من سيات بوليتيكاوي بهلاون محبراون نقحات من سيات معباي لعلترا كم زلوو تقيسا تمهارو تمرتن تكنولوجين كقدسو بهل سراحن تبالحتنتن كحيلون هاجراوي التحساسبهم كعبينون درقيت كم تفتر قليتا أمو داتا بتوددر استعوتو تمهارو كاب عزازم أكل سلطان هاجراو أقلقلوت كولونيل دبساي قده أبو أمبرها ماتي آتو صالح أحمد دينن كالوتن شلما تقبلهم محبركم إيرتراوያን ነበርቲ ሪፐብሊክ ደቡብ ሱዳን ب29 ሕዳር ካልኣይ ጉባኤኡ ኣብ ጁባ ኣቃኒዑ ኣብቲ ኣስታት 250 ዜጋታት ዝተሳተፍዎ ጉባኤ ኣምባሳደር ኤርትራ ኣብ ሃገር ኣቶ ዮሐንስ ተክለ ሚካኤል ኣብ ዘስምዖ ቃል ምሕያል ማሕበረኮም ምሕያል ኤርትራውያን ዜጋታት ብምዃኑ ነፍሲ ወከፍ ዜጋ በርክቱ ክዕዝዝ ብምዝኻር ጉባኤኛታት ማሕበረኮሞም ብቕንዕናን ወፋይነትን ክመርሑ ዝኽእል ክመርጹ ተላብዮም ኣብቲ ጉባኤ ንጥፈታት ማሕበረኮምን ፋይናንሳዊ ኣካይዱን ዝምልከት ጸብጻብ ከም ዝቐረበ ካብቲ ቦታ ዝበጽሐና ሓበሬታ ኣመልኪቶም ጉባኤኛታት ኣካይዳ ማሕበረኮሞም ኣብ ዝመሓየሸሉን ዝሕየለሉን ኣገባባት ብዕምቆ ድሕሪ ምምያጥ 30 ዝኣባላቱ ባይቶ መሪጾም ጽጉማት መንእሰያት መነባበሮም መሓይሾም ርጉእ ህይወት ንኽመርሑ ዝዓለመ ሞያዊ ስልጠናታት ኣብ ዞባ ሰሜናዊ ቀይሕ ባሕሪ ከተማታት ጊንዳዕ ናቕፋን ባፅዕን ይወሃብ ኣሎ እቲ ባህማማት ዝተወደበን 7 ደቂ ኣንስትዮ ንዝርከብኦም 152 መንእሰያት ዝወሃብ ዘሎን ስልጠና ካብ 3 ክሳብ 7 ወርሒ ዝቕጽል ኮይኑ ጽርበት ሓጺን ጽርበት ዕንጨይቲ ጽገና ኤሌክትሪክ ፋግሮ ኮምፒተርን ስነ ጽባቐ ጸጉሪ ርእስን ዘጠቓለለ እዩ ኣብ ጀንፈር ሃማማት ዞባ ሰሜናዊ ቀይሕ ባሕሪ ሓላፊ ምሕያል መንእሰያትን ዋኒንን መንእሰያ ወልኬር ኢብራሂም እቶም ስልጥኑ ዘሎ መንእሰያት ብዝተፈላለዩ ማሕበራዊ ጸገማት ካብ ኣካዳሚያዊ ትምህርቲ ዘቋረጹ ምዃኖም ብምጥቃስ ስልጠኖም ዝዛዘሙን ነፍሲ ወከፎም ናውቲ ስራሕ ከምኡ መበገሲ ዝኾኑ ናይ ገንዘብ ልቓሕ ክወሃቡ ምዃኑ ሓቢሮም እዚ ከምዚ ኢሉ እንከሎ ሓላፊ ጨንፈር ሃማማት ዞባ ሰሜናዊ ቀይሕ ባሕሪ መንእሰይ ድሪስ ዑስማን ኣብ ናቕፋፍ ዓበት ገልዓሎም ባፅዕን ተማሃሮ ማእከላይን ካልኣይን ደረጃታት ኣብያተ ትምህርቲ ከምኡውን ንወለዲ ኣብ ዘካየዶ ሰሚናራት መንእሰያት ንዝተኸፍተሎም ዕድላት ትምህርቲ ብግቡእ ተጠቂሞምን ሞያታት ዓጢቖምን ኣብ ልምዓታዊ መደባት ኣበርክቶኦም ክዕዝዙ ኣዘኻኺሩ ተሳተፍቲ ብወገኖም ሃማማት ምስ ኣብያተ ትምህርቲ ውህደቱ ክሕይልን ኩነታት ተማሃሮ ክከታተልን ዝምባሌታት መንእሰያት ንዝክስከሰሉ ክለባት
ኣቓልቦ ክገብረሉ ተላብዮም ዕቤትን ብልጽግናን ሃገር ብትምህርትን ክብርታትን ብዝተኸስከሱ ዜጋታት ስለ ዝረጋገጽ ወለዲ ነዚ ብምስማር ብዕቱብ ክነጥቡ ፖሊስ ኣብ ዘካይድዎ ኣስተምህሮታት ኣዘኻኺሮም ኣብቲ ኣብ ንኡስ ዞባታት መንደፈራ ኣፍ ዓበትን ኣሉቡን ንህዝብን ተምሃሮን ካልኣይ ደረጃን ኣብ ዝተገብረ ሰሚናራት ኣዘዝቲ መደበራት ፖሊስ ንተራ ሕጊ ኣብ ምክልኻል ገበናት ከምኡውን ባህርያት መንእሰያት ምስ ባህልን ክብርታትን ሕብረተሰብ ኣዛሚዶም ሰፊሕ መብርሂ ከም ዝሃቡ ወኪላት ኤሪና ሓቢሮም ብፍልጠትን ስነ ምግባርን ዝተሃንጸ ዜጋ ኣብ ምህናጽ ብልጽግቲ ሃገር ወሳኒ ምዃኑ ብምጥቃስ ድማ ተምሃሮ ካብ ዘይተደለዩ ወልፍታት ተቆጢቦም ኣብ ትምህርቲ ብምትኳር ብሩህ መጻኢኦም ከማዕድው ጸዊዖም ዝኾነ ገበን ካብ ዓይኒ ህዝቢ ከም ዘይክወል ዝሓበሩቶም ኣዘዝቲ መደበራት ፖሊስ ግዝኣት ሕግን ፍትሕን ንምንጋስ ኣብ ዘካይዶ ጻዕሪ ህዝቢ ብሓፈሻ መንእሰያትን ተምሃሮን ድማ ብፍላይ ምትሕባሮም ከዛይዱ ተላብዮም ተሳተፍቲ ብወገኖም ዝካየድ ሰሚናራት ኣብ ምብራኽ ንኻኣትሎ ኣስተዋጽኦ ስለ ዘለዎ ብዝተወደበ ክቕጽል ኣዘኻኺሮም